ሰላም ሰላም ኣሕዋት፣ ከመይ ኣለኹም? ሎማዓንቲ ከዓ ፍልይ ብዝበለ ምድላው መፅአኩም ዘለኹ ጉዳይ ኣብረሮም ዝምልከት ማለት እዩ። ኣብረሮም ኣብረሮም ኮይና እያ ቀንያ ሚድያ፣ ኩሎም ማሕበረሰብ ዓለም ከም ዝሰምዖ ዝነበረ ኩላትና ንፈልጥ ኢና ማለት እዩ። ጉዳይ ኣብረሮም ከመይ እዩ? ልክዕ ድዩ ወይስ እንታይ እዩ? እዚ ነገር እዚ ሓቂ ድዩ ወይስ ሓሶት ብዝብል ካብ መራሕቲ ሃይማኖት ኣቦታትና ዝተዋሃበ ግልፂ ዝኾነ ምላሽ ኣሎ። ንሱ ክንሰምዖ ኢና። ብቐጥታ ናብኡ ክወስደኩም። እንታይ ኣሎ ዘይገበርካለይ? እንታይ ከሎ ዘይሰራሕካለይ? ኣሕዋት፣ እስኪ ሕዚ ናብዞም መምህራንን ኣቦታትናን ካህናትን ዝበልዎ ነገር ክወስደኩም እየ። ካብኣቶም ተኸታተሉ። እዚ ውሽጢ ዝዝረብ ዘሎ ዘረባታት ካብ ሓቂ ዝረሓቐ እዩ። ሰባት ዘይውክል፣ ሃይማኖት ዘይውክል፣ ታው ዘሎ ኣማኒ ዘይውክል፣ ካበይ ተቐንጪሉ ዝተስአ ሚድያ ብናይ ባዕሉ ድሌት ተወሰኑ ግለሰባት ገይሩ ዘዘራረቦ ዘረባ ምስ እዩ ተረዲእና። ንሕና ብኸምኡ ኢና ንፈልጦ እውን ንሱ። ጥሒሱ ዘሎ ሓቀይ ቤተክርስትያንን ኣይትሓስብን ማለት እያ ተስተምህር። ብጀካ ሓደ ኣምላኽ ካሊእ ሰብ ምዃኑ ተስምዕ ሓቀይ ተምህረላ እያ። ትምህርቲ ዝሰምዐ እንተሰሪቑ፣ ሰሪቑ ኣሎ እሞ፣ ተዓዲ ንኩላስ ብስርቂ እያ ትመሓደር ተባሂሉ ድዩ ክፍረድ ዝግብኦ? እቲ ውልቀ ሰብ እዩ በቃ። እታ ህግ ጥሒስዋ ዘሎ እቲ ውልቀ ሰብ እዩ። ስለዚ እዞም ሰባት እዚኣቶም ደሞ ሓደ ኣምልኮ ባዕዲ ተባሂሉ ይፅዋዕን። ክልተ ኢና ክንሕዝ ዝግበአና። ኣምልኮ ባዕዲ ሓደ ኣምላኽ የለን፣ ጋኔን ወይ ደሞ ኣብሮም ዝበሃል ዘሎ ሕጂ፣ ንሱ ኣምላኽ ኢልካ ናብኡ ምስጋድ፣ ናብኡ መስዋዕቲ ምቕራብ፣ ንዕኡ ኣምልኮ ሂብካ፣ ንሱ ዘድሕነኒ ኢልካ ምኻድ እዩ ኣምልኮ ባዕዲ ማለት። ልምዲ ማለት ገሊኡ ብዘይፍላጥ፣ ሓጢኣት ምዃኑ ይፈለጠ፣ ብልምዲ ናይ ወለዱ ዝፀንሐ እዩ ዝኸዶ ስራሕ እዩ። ገሊኡ እናፈለጠ ግን ኣምሊኹ ዘይኮነስ በቲ ልማድ በቃ፣ ወይ ደሞ ስኢሉ ንፆም ኢሉ ስኢሉ ሓደ ሓደ ነገር ስኢሉ ከም ማጨሎት ናብ ጭንቀት ተላዓለ። ካብ ጭንቀት ለምሳሌ ይጨንቆም ወይ ሓምም ገለ ክኸውን ከሎ ስኢሉ ካብ ጭንቀት ተላዓለ። ለምሳሌ ጥንቁልና ሰብ ይኸይድ እዩ። ጠንቋላይ የድሕንን። ወይ ደሞ ጥንቁልና ከይድ ከሎ እግዚኣብሔር የለን ኢሉ ከም ዝኸይድ ዘሎ ግን በቃ ካብ ጭንቀት ተላዓለ ናብኡ ይኸይድ ሓቀይ። እዚ ኣምልኮ ባዕዲ ተባሂሉ ኣምላኽ ሽደ ይበሃል። ስለዚ ሕብረተሰብና ንሕና ኩሎም ኣና እንዲያውም ቅድሚ ሕጂ ዝነበረ፣ ንሕና ኣብ ህፃውነትና ዝነበረ እቲ ሕጂ ዘሎን ሕጂ የለን። እቲ ልምዲ እውን ጠፊኡ ማሲኑ እዩ። ብምንታይ? ብስብከት፣ ብትምህርቲ። እዚኣ ዘይተባህለ ኣብ ሰብ ኣይተሰብ ኣይተሓሰቡ። ብጀካ ኣነ ካልእ ኣምላኽ እዩ ዝብል እሞ ናብዚ ከምዚ ናብ ጥንቁልና ትኸዱ፣ ናብ ከምዚ ተምልኹ ዘለኹም ተጠንቀቑ፣ ንስሓ ኣቶናና ኢና ንሰም ኩሉ መዓልቲ። ስለዚ በስተምህሮና እውን እዩ ኩሉ ነገር እንትን ዘሎ። ስለዚ እዚ ንሓንቲ ቦታ፣ ንሓንቲ ደብሪ፣ ንሓንቲ ቁሸት ዘይኮነ፣ እቲ ልምዲ ከም ልምዲ ንሃገር ደረጃ እዩ። ከምቲ ሓንቲ ዝበልናዮ፣ ካብ ታሕቲ ጀሚሩ ወላ ኣሎ ኣነ ዝሓስቦ እኮ ኣብ ማይ እኒሄ። ነንሕድሕዶም ዘለዉ ቦታታት ብልምዲ ይፅውዑ ኣጋንንቲ። ስለዚ ኣጠቃላይ እቲ ልምዲ እዚ ክተርፍ ኣሎ ኢሉ እዩ ንሕና ክንሰብኽ ወይ ደሞ ክተርፍ ኣሎ ኢልና ኢና ክንፅዕር ስብከት እምበር፣ ንሓንቲ ቦታ ልምዲ ከም ሓደ ወንጀል ጌርካ፣ ከም ሓደ ኣምልኮ ባዕዲ ጌርካ ዝፍረደሉ ኣይኮነን። ጌጋ እዩ እሱ። ስለዚ ኣምልኮ ባዕዲ ተባሂሉ ይፅዋዕ፣ ልምዳዊ ተባሂሉ ይፅዋዕ ዝግብኦ እዩ። ልምዲ ኣሎ፣ ኣብዚ ከምዚ ዝበለ ሃገር ልምዲ ኣሎ። እቲ ልምዲ እዚ ግን ብስብከት ብካሊእ ካሊእ ክጠፍእ ኣለዎ ተባሂሉ ክፅዋዕ ተኾይኑ እውን እምበር፣ ኣምልኮ ባዕዲ ካብ ትግራይስ ዝመሰለኻ እሽት ኣደ ማለኽ ገብረ ተባሂሉ ዝፅዋዓሉ መንገዲ ናይ ስሕተት ስሕተት እዩ። ነቲ ሃይማኖት መራሒ ይገልጽ፣ ነቲ ቦታ ይገልጽ፣ እኳ ደኣስ ቦታ ዝፍለጥ ብሃይማኖት ጽንዓት፣ ብሕብረት ክንደይ ታሪክ ዘለዎ ዘይተሰነደ፣ ተሰኒዱ ብደብርና ዝተሰነደ ግን ናብ ሚድያ ዘይወፀ ብዙሕ ታሪክ ዝሰርሐ ቦታ ብእምነት ዝፀንዐ ዓዲ እዩ። በቃ ታሪክ ዝፍለጥ እዩ፣ ብሃይማኖት ዝፍለጥ ምንጪ ናይ ኣክሱም እዩ። ስለዚ እዚ ተገይሩ ዘሎ ንውልቀ ሰባት ኣምፂኦም ዝገበርዎ ንውልቀ ጥቕሞም እና ቢዝነስ ምእታው፣ ናይ ቢዝነስ እዮም ገይሮም። በቃ ሃይማኖት መሸቀጢ ገይሮም ናይ ቢዝነስ ገይሮም ኣለዉ። ብደንቢ እዚ ብደንቢ ክእረሙሉ ዝግባእን፣ ንሳትኩም እውን እዚ ብደንቢ ኮኒንኩም ስሑት ኣገላልፃ፣ ስሑት ኣካይዳ ከም ዝኸደ ከም ዝተገለፀ ጌርኩም ትወስድዎ እዩ ዝግባእ። ኣሕዋት፣ እወ፣ እዞም ኣቦና፣ እዞም መምህርና እንታይ ከም ዝብልዎ ዘለዉ ማለት እዩ። እቲ ኣብረሮም ዝበሃል ባዕድ ኣምልኾ ኣሎ ኣብ ትግራይ ገለ ኢሎም ዝተዛረብዎ ፍጹም ሓሶት ከም ዝኾነን፣ ብመሰረቱ ከምዚ ዓይነት ባዕድ ኣምልኾ ኣብ ትግራይ የለን፣ ኣብረሮም ዝበሃል የለን። እንተኾነ ግን እቲ ባህልን እቲ ልምዲ ማለት እዩ፣ ልምድን ኣምልኾን ፈላሊና ተንፈልጥ ዝሓሸ ይመስለኒ እዮም ዝብሉና ዘለዉ። ምኽንያቱ ሓደ ሓደ ግዜ ልምድታት ኣለዉ፣ ምስ ሰይጣን ዝተተሓሓዘ፣ ምስ ካሊእ ደባስ ገለ መለ ገለ ዝበሃል ኣብ ማሕበረሰብና ማለት እዩ። እና እቲ ባዕድ ኣምልኾ ዝበሃል ከዓ ፍልይ ዝበለ በቃ ፈጣሪኻ ገዲፍካ ናብ ሰይጣን ምኻድ ገለ መለ እዩ። እና እዚ ኣብረሮም ገለ መለ ዝበሃል ዘሎ ሜይቢ ብልምዲ ኣሎ፣ እንተኾነ ግን ባዕድ ኣምልኾ ዝበሃል ነገር ግን ኣይገልጾን። ፍጹም ጌጋ እዩ። እዚ ነገር እዚ ክእረም ኣለዎ። ንሕና እውን ዝግበአና ኣምሂርና ኢና፣ ንሕብረተሰብና ንማሕበረሰብና ንብምልኡ ኣማኒ ንክኸውን ኣምሂርናዮ ኢና እዮም ዝብሉ ዘለዉ እዞም መምህርና። እስኪ ንቐጽል። ስለዚ እዚ ኣምልኮ ባዕድ ተባሂሉ ተፈሪጁ ዘሎ ትክክላውን ኣይኮነን። ኣምልኮ ባዕድ ማለት ኣምላኽ ክሒድካ ንሰይጣን ምምላኽ እዩ። በቃ ብኣፍ ሓፂር ፈጣሪ ትፅውዕን ብዕፀው ዘምልኹ ነይሮም ቀደም፣ ኣብዚ የለን። ብኦሪት ብፀሓይ ዘምልኹ ነይሮም። እዚኦም ኣምላኽ ዝበሃል ይፅውዑን፣ ኣምላኾም ንሱ እዩ ነይሩ። ኣብዚ ግን ምንዳው እምበር ኣምላኽ ዝረስዕ ሰብ፣ ኣምላኽ ሒዱ ንኣብሮም ዘምልኽ ሰብ የብልና። ፍጹም ኣይገልጸና። ምስ በል እቲ ልምዲ እውን ንዓና ኣይገልጸና። በቃ ልምድን ሃይማኖት ልምዲ እዩ። በቃ ልምዳዊ ናይ ሃገራዊ ናይ ከባቢያዊ ልምዲ እዩ። በቃ ኣጸዋውዓ ኣሰራርሓ እዩ። ስለዚ ዳስ ይጸዋዕ። እቶም ሰባት እዚኣቶም ናይ ውልቆም እዮም ኣሚኖም ዘለዉ፣ ብውልቆም እዮም ክፍኖም ዝኽእሉ፣ ብኦም ንስሓ ክኣትዉ ዝኽእሉ፣ ብውልቆም እዮም መገለጺ ኣቕሪቦም ዘለዉ። ማንም ዘይውክል ገለጻ ኣቕሪቦም ኣለዉ። ገንዘብ ተደሊሎም እዮም፣ ግልፂ እዩ፣ ተዋሂቦም እዮም ገንዘብ። ኣፅኒዕና ኢና፣ ፅንዓት ጌርና ኢና። እዞም ሰባት እዚኣቶም ነንሕዶም ብዛሕ ህወሓት ገንዘብ ዓዲሎም እዮም። እቶም ሚድያ ዝመፁ ዓርፊ ዝገብሩ ገንዘብ ዓዲሎም እዮም። ካሊእ ነቶም ዝሓተቱ ሰባት እውን ገና ክነፅንዕ ኢና። ናይ 666 ተኸተልቲ ልኡኻት እዮም ዝበሃሉ እውን ገና ፅንዓትን ክንከይድ ኢና። ፅንዓት ገና ኣይንገድፎን። ንሱ እዚኣቶም ደግሞ ክጥየቑ ንገብር። ስለዚ እዚ ነቲ ዓዲ ዘይገልፅ እና ኣብዚ ዓዲ ዝኣምን ብእምነት ዝኣምን ናብ ዘደናግርን ናብ ዘይኮነ መንፈስ ዘብፅሕ ተዘሪቡ ዘሎ ስሑት ኣገላልፃ እዩ። ምስ ሃይማኖትናን ምስ መራሕቲ ሃይማኖት ንሕና ግን ትማሊ መምህርና እወ፣ ከምቲ ዝብልዎ ዘለዉ እዞም ኣቦና ማለት እዩ፣ እቶም ናብዚ መፂኦም ብዘይሕጋዊ መንገዲ ንዓና ብዘይምልከት፣ ብዘይገልፅ፣ ነቲ ማሕበረሰብ ብዘይገልፅ፣ ሃይማኖቱ ብኻሊእ ኣምሲሎም፣ ብባዕድ ኣምልኾ ከም ዘምልኽ ኣምሲሎም ኣቕሪቦሞ ዘለዉ ናይ ካልኦት ዓይነት ተለኣኽቲ ክኾኑ ስለ ዝኽእሉ ሲ ግቡእ ዝኾነ ምርመራ ክንገብር ኢና፣ ሕዚ እውን ክንቅፅል ኢና እዮም ዝብሉና ዘለዉ። እስኪ ንስማዕ እዩ። ኢና ሎም ክነምህር ኢና። ፅባሕ እውን ሃይማኖትና እታ ዘላ ቃል ናይ ክርስቶስ ቃል ሓደ ሃይማኖት፣ ሓንቲ ጥምቀት፣ ሓደ ጌታ ኢልና ናምህርና ፀኒዕና ነምህር ኢና፣ ክንቅፅል ኢና። ስለዚ በዚ እውን ዝሰሓት ሰብ የብልናን። ኣብ እምነትና ኣብዚ ከባቢና ብሃይማኖት ኣምልኮ ዝሰሓት ዝጥርጠር ኣካል እውን የብልናን በፍፁም። ስለዚ እዚ ክፍለጥ ዝግብኦ። ፅቡቕ ኣጋጣሚ ኮይኑ ንሕና እውን ኣብቲ ዝኸድናሉ ሰዓት ናይቲ ከባቢ ተወለድቲ ዝኾኑ ቆልዑ እንዳተሓፀቡ ኣብኡ ክዳውንቶም እንዳሓፀቡ ኢና ረኺብናዮም። ከምቲ ዝብለኩም ዘለኹ እቲ ሽምዓ፣ እቲ ናይ ቡና ኣቑሑት፣ እቲ ናይ ደርሆ እንትን ዝረኸብናሉ ኩነታት ነይሩ። ኣብታ ንሳ ሰዓት ግን ንእሽተን ቆልዓ እዩ። ርኢና ክንምለስ ከለና ግን እንታይ ኢሉና? ኣብዚ ሪኢኻ ስኢልካ ይምለስን ከይኽተለክንስ ኣረቂ ወይ ገለ ግበራ ኢሉና እዩ። እዚ እንታይ እዩ ዘርእየካ? የለን እውን ክትብል ኣይትኽእልን። ምክንያቱም ክንደየናይ ዘመን ተሻጊሩ ዋላ ቀደም እዩ ነይሩ ዋላ ኢልኩም ተርድኡና ኣለኹም። ልምዲ ቀደም እዩ ነይሩ። ግን ኣብ ንእሽተን ቆልዓ ወዲ 10 ገለ ዓመት ዝኸውን ቆልዓ እዩ። ኣብኣቶም እውን እኒአ እዩ። ብፍላይ ድማ ከም ተጋንፎታት ተባሂሎም ድማ ዝንገረሎም ኣብ ናይ ኣብሮሮም ሸውዓተ ሻዕብያታት ኣብኡ ተሓፂቦም እቲ ማይ ከም ዝወሓጦም እውን ይንገር እዩ። ሰብ እውን ከም ፀበል ኣሚኑ ከም ዝጥመቕ እውን ይንገር እዩ። ሕጂ ሕጂ ገዲፍዎ እምበር ብስሩ ወዲ ዓዲ ተዘይኮይኑ ናብኡ እንድሕር ከይዱ ይውሕጦ እዩ ዝብል እንታይ ይበሃል እውን ነይሩ። ብስሩ እውንስ ዓመታዊ በዓል እኒአዎ እዩ። ኣብሮሮም ዓመታዊ በዓል በብዓመቱ ዝኽበረሉ በዓል እኒአዎ እዩ ዝበሃል ነገር እኒአ እሞ እስኪ ነዚ ኸ እንታይ ትብልዎ ሓሳብ እኒአኩም ንስኻትኩም? ኣብታ ናይ ቆልዓ በልክዮ እንታይ ገይሮም ኣለዉ? እንታይ ኢሎም እዮም ቆልዑ? እቲ ቆልዓ ንሱ ዝኾነ ኣሚኑ ካሊእ ዘይኮነ ተኸታቲሎም ዝከታተሉ ቆልዑ እኒአው። ቀጥታ ሰብ ክኸድ ከሎ ናብኡ ኣረቂ ምስ ኣመጣ ተቐበሉ ኣረቂ ቀሊቦም ዝሸጡ እኒአው። ቆልዑ ህፃውንቲ በጣም ደምሊ ያም ገሊኦም ይሰትዩ ይሓሙ ሰትዮም ማለት ጋኔን ኮይኑ ይሕምይዎም ይሰትይዎ እቲ ኣረቂ ስኢሎም በቃ ብዘይ ኣቋም ይፈትዩ ይሰትይዎ እሞ ተረቂ ይብርዞም። ዝኾነ ነገር ካብኡ ዝጥቀሙ ቆልዑ ስኢሎም ምንም ዘይፈቱ ህፃውንቲ ኣለዉ እዮም። ሓደ እዚ ማለት እዩ። ካሊእ እቲ ፀበል እየ ገለ ዓመታዊ በዓል እየ ኢለ ናይ ውልቀ እዩ በቃ። ንዓና ዝውክል ኣይኮነን። ንሕና ንፈልጦም ንሕና ማይ ኣይነግሩናን እውን ተዝኸውን እውን ንሃይማኖት ማለት ስለ ንጉዞ ስለ ነስተምሮ ኩኑን እዩ ስለ ንብሎ ንዓና ዝገልፀና ሰብ የለን። ይበሃል እዩ ብዝበሃል ግን ንሕና ዝበሃል ዘሎ ካብ ሃይማኖት ውፁእ እዩ ተጠንቀቁ ኢና ንምህሮ። ይበሃል ሰማዕናዮ ኢና ንምህር። ኣብዚኣ ግን ጭቡጥ ንሪኦ ብጭቡጥ ነገር ናባና ዝመፅእ መረዳእታ ኣይኮነን። እንታይ ደኣ ከምቲ እንታይ ድዩ ዝበሃል ዝበዝሕ ፖስት ናይ ትማሊ እኮ ይበሃል እዩ እዮም እዩ። ተወሰነ እዚኣ ሓንቲ ዘላ ፀጋ ዝበሃል ብዙ ሓሊፉ ገለ ኢላ ስኢላ ካብ ሸውዓተ ኣይቀተለን ሓሰት ሓስያ ልዕል ኣቢላ ብዙ ሓሊፉ ደኣ ሪኣቶ ኮይና ሓሰት እዩ። ንሱ ኣቦና እዩ ኢላ። ናይ ኣቦ ድኻ ዳኛ ነበርካ? ጸላኢ ሃይማኖት ናይ መስኖና ኢላ። ይገርመኩም እዩ እኮ፣ ኣነ እዚስ ምስሉ እውን ስኢልካ ቀልዲ ድራማ፣ ከምዚ ድራማ ጻወት ስኢልካ ምሲልካ ትጻወት ድራማ፣ ድራማ እዩ ክበሃል ዝከኣል እምበር፣ ዳንኤል ኣቦድኻ ይኸውን፣ እግዚኣብሔር ኣቦድኻ። እንኳን ክሓልፍ ማይ ሰትዩ ሓሊፎ ኢላ ትሓተ፣ ማይ ሰትዩ መን ከይዎ? ንሕና። ዋ፣ ይውድእ ለኸ፣ ይውድእ እወ። እዚስ ከም ቁም ነገር ተባሂሉ ክትሓዝ ዘይኮነስ፣ እንኳን ሃገር ትርጅስ፣ እሱ ከም ወግዑ ክውጋዕስ መሕፈሪ እውን ዝኾነ እዩ ዝበቃ። ካብ ህግ፣ ካብ ሓቅነት ዝረሓቐ እዩ ማለት እዩ። ስለዚ ንሳ ኢላ እያ፣ ገንዘብ ተዋሂባ እያ፣ ብገንዘብ ተደለለት እያ። ስለዚ ሸውዓተ ኣብያ ዝበሃል ኢላ ሰሚዐ እያ፣ ትማሊ መጀመርያ ሰሚዐ እያ፣ ከም ሃይማኖት መራሒ። ኢላ ኣላ። ንሕና ግን ኣይሰማዕናን፣ ክቐትል የረኣና። እሞ ኩሉ ወቅቲ እዋን ንሱ ብሻዕብያ ዝተቐትለስ ኣብርሆም ቀቲልዎ። ሓሰት እዩ በቃ። ሓቂ ዝረሓቐ እዩ እዚ። ኣሕዋት፣ እወ፣ እንታይ ድዮም ዝብሉና ዘለዉ እዞም ኣቦ? እታ ሽዑ ኢንተርቪው እናገበረት ዝነበረት ሓንቲ ኣዴና ማለት እዩ። ብዙሕ ሰብ ቀቲሉ እዩ፣ ማይ እውን ይሰቲ እዩ፣ ወይ ከዓ ካልኦት ሸውዓተ ሻዕብያ እውን ቀቲሉ እዩ። ካሊእ ማሊእ ብዙሕ ነገራት ተዛሪባ ነይራ እያ። እዚ ነገር እዚ ግን ንሕና ምንም ኣይረኣናን፣ ሰብ ክቐትል ኣይረኣናን፣ ሻዕብያ ክቐትል ኣይረኣናን። እዚ ነገር እዚ ሲ ሓሶት እዮም ዝብሉና ዘለዉ እዞም ኣቦና ማለት እዩ። ንቐጽል እስኪ ንስማዕ። እንዲ ንቕበሎ እዩ ብስሙ። ስለዚ ብሕልፊ ናባና ዝምልከት ስለ ዘይኮነ፣ ከምኡ ዝገብር ሰብ እውን እናሓፈረ እናተሓበ እዩ ዝገብር። ልምዳዊ ስለ ንኹሉ ከምኡ ዝገብር ልምዳዊ ዝግለጽ ዘሎ ሕጂ እኮ ካብ ካህናት እናረሓቐ እዩ። ከምኡ ዝበሎ ዝወቕዓ ካህናት ኣይነግሮምን። ዲያቆን ቀሺ ተኾይኑስ ኣይሰምዕዎን ዝበለ እኮ እንታይ ስለ ዝኾነ ድዩ? ንሕና ስለ ንኹንኖ ስለ ነስተምህረሉ ንሳቶም ኣይሰምዕዎን። ዳሶም ከየፍርስ ኣየፍርሰሎም። እንድሕር ጋኔን ኮይና ሓይሊ ንዓና ክታ ኮይና ኣኽቲልና የፍርሰና። እዚ ኣየፍርሰሎም ኣብ ዝገበርዎ ኢላ ቆልዓ ሓቂ ተቐሚጡ። ንምንታይ ዘየፍርሰና ኮይኑ እንድሕር ሓይሊ ኣለዎ። እንድሕር ሰርሕ ተኾይኑስ ንኻን እንታይ ፈሪሕዎ ንኻን? ሰብ እንዲ እምነት ሃልዮ፣ ሓይሊ ሃልዮ ጋኔን። ስለዚ እዚ ካብ ሓቂ ዝረሓቐ እዩ። እዚ ኣብዚ ንሕና እውን ጠላኢና ብዛዕባ ኣብረሮም ምስ ሃይማኖት ተሓሳሰ ዘይኮነ ብዛዕባ ኣብረሮም ታሪክ ክንትርኽን ክንፈልጥን ወይ ደሞ ኣፍልጦ ክህልወና ዝኸውን ነገር የለን። ምክንያቱ ዲባህ ዝገበረ ግን ንኹንኖ ነስተምህር። ነስተምህር ጸኒሕና ኢና፣ ቀኒስና ኢና፣ ሰብ ባህላዊ እውን ቀኒስና ኢና። የለን። ሓደ ሓደ ብውልቀ ከምዚ ሽሉ ኢሎም ነቲ ሓቂ ካህን ከይሰምዖም ዝገብርዎ ድሓር ኣብ ንሳ ክምለሱ ይኸውን። እዚ እኮ እቲ ልምዲ እኮ ካብ ሓጢኣት ማለት እዩ ሓፂር። ኣምልኮ ባዕድ ተኾይኑ ከቢድ እዩ። ኣምልኮ ባዕድ ማለት ብጋኔን ኣሚንካ ንዑ ተምልኾ ሰብ ተኾንካ ከቢድ እዩ። ብልምዲ ዝግበር ነገር ግን ለምሳሌ ከም ታራ ኣብተን ኣንቶ ዝጠቐስክዎ ከም ስርቂ ትስረቕ ከለኻ ብቻ ሃይማኖት ፈልጥ ሓቂ ድሓር ሽም ንሳ ኢኻ። ከም ለምሳሌ ብዝሙትነት ዝመሓደራ ብሽግር ኣለዋ ሓቂ እዚኣት እንታይ እየን? ካብ ሽግር ተላዒለን ዝገብሮ ሓቂ ድሓር ብንስሓ ዝምለስ እዩ። ስለዚ ብንስሓ ክንምለሶ ኢና ኢሉ ትልምድስ ጽባሕ ንግሆ ካብ ጭንቀት ተድሒነስ ብንስሓ ክምለስ እየ ኢሉ ዝገብር ክህሉ ይኽእል እዩ። ብሃይማኖት ተሓዙ፣ ምስ ሃይማኖት ተተሓሒዙ ዝኸይድ ግን ሕጂ እውን ደጊመ ደጊመ ምሳና ምስ ሃይማኖት ዝተሓዝ ምስ ዓዲ ዘፍርድ የለን። ናይ ኩሉ ናይ ትግራይ ሙሉእ ኣፀዋውዓ ኣለዎ። ዝፍረድ ተኾይኑ ክንሰሓሰ ተኾይና ብስብከት ናይ ኩሉ እዚ ልምዲ እዚ ክተርፍ ኣለዎ ኢልና ከም ድሑር ባህሊ ዝበሃለሉ ሓቂ እዩ። ከም መንግስቲ ከም ግራት ከም ሓደ ሓደ ነገራት ከምኡ ከም ሓደ ተራእዩ እቲ ድሕረ ባህላ እዚ ክስረዝ ኣለዎ ተባሂሉ ብስብከት ብትምህርቲ ምፍራጅ ኣይኮነን። ንሕና ሃይማኖትና ላዕለዎት ይኹን ታሕቲ ዘለና ዝልምዳዊ ካብ ሃይማኖት ወፃእ ዘሎ ልምዲ ብትምህርቲ ጌርና ነትርፎ፣ ብስብከት ነትርፎ ተባሂሉ እዩ ክእወጆ ዝብል ዝግባእ እምበር እገለ ኣምልኮ ባዕድ እያ ብስብከት የለ። ትግራይና ፍፁም ትግራይ ደረጃ ፍፁም ብሃይማኖታት ዝፀንዐት ካብኦም ጀሚሩ መፅሓፍ ሕጊ ብኣምልኮ ባዕድ ናይ ኦሪት ቀረን ኣብዚ እንኳን ናብ ደፊዮ ግዜ ኣብ ትግራይ ብዘለቱ ትግራይስ መሰረት ናይ ሃይማኖት እምበር ናይ ኣምልኮ ባዕድ ብኣምልኮ ባዕድ ትፅዋዕ ሓንቲ ቁሸት እውን ሓደ ውልቀ እውን ኣምልኮ ባዕድ የለን። ብልምዲ ኮይኑ ሓጢኣት ዝምሰሉ ክሳብ ይኽእል እዩ። ብኣምልኮ ባዕድ ግን ሓደ ሰብ እውን ዝሕመ የብልና። እንኳን ኣብዚ ደፊዮ ዘጉህጉን እዩ። ምግበ መልሲ እውን ኣለና። ክመክን እየ ተለላ ኢኽን። ስለዚ ምንም ምስጋናን ንሕና ንመርሕ፣ ነምህር፣ ነስተምህር፣ ህዝብና ብሃይማኖት ክጸንዕ ንገብር። ናብ ጎና መጺና ንገብር ኢና፣ ጽባሕ ንገብር ኢና። ከምኡ ዘለዉ እዞም ከምዚ እዞም ገይሮም ዘለዉ ንባዕሎም እውን ሽግር የለን። ብሃይማኖት ደረጃ እንታይ ንገብሮም መዓትና ኣለና። ካብኡ ሰሙን እዚ ውሽጢ ዝዝረብ ዘሎ ዘረባታት ካብ ሓቂ ዝረሓቐ እዩ። ሰባት ዘይውክል፣ ሃይማኖት ዘይውክል፣ ታው ዘሎ ኣማኒ ዘይውክል፣ ካበይ ተቐንጪዩ ዝተስአ ሚድያ ብናይ ባዕሉ ድሌት ተወሰኑ ግለሰባት ገይሩ ዘዘራረቦ ዘረባ ምስ እዩ ተረዲእና ንሕና። ብኸምኡ ኢና ንፈልጦ እውን ንስሩ። ምኽንያቱ ህዝቢ እዚ ቆራዊ፣ ጸዋሚ፣ ጸላይ፣ መጽዋቲ፣ ዘካሪ እዩ። ብሃይማኖቱ ዓብዩ ክሻብ ንእሽተ መንእሰይ ትሪኦ ከለኻ መጽሓፍ ሕማማት እዩ ትሪእዎ ኣብ ቤተክርስትያን ደው ኢሉ ዘየቐድስ፣ ደው ኢሉ ዘይምጽውት፣ ደው ኢሉ ዝዝክር፣ በዓል ዘየኽብር፣ በዓል ተኾይኑ ኢዱ እግሪ ኣስኡ ኣንበጣ እንትመጽእ ማይ እንትወቅዕ እኳስ በዓል ኢሉ ዝውዕል ሰብ እዩ እዚ ህዝቢ እዚ። ይብል ኣሎ፣ መቸም ይብል ኣሎ። ጸላእ ሰናያት ዘይብዘይ ይኣትዎ የለን። ኣብረሮም ዝበሃል ኣምልኮ ኣሎ ይብሉ ኣለዉ። ንሕና ግን ኣብዚ ተወሊድና 50 ዓመት ገይረ ኣለኹ። እንዳ ኣብረሮም ተባሂሉ ንሕና ከይድና ንገብሮ ነገር የብልናን። ቆልዑ ኮይንና ኣብዚ ማይ ንጻወት ኢና። ቆልዑ ኮይንና ንሕጸብ ኢና። ኣብ ማንም ቦታ ማለት እዩ። እቲ ዝበሃል ዘሎ ቦታ እውን ብደርግ ኣርኪበ ኣነ ተጠሚቑ፣ ከፍቲ ተሓሪዱ፣ ካሊእ ተገይሩ እዩ። ኣብኡ ጥምቀተ ክርስቶስ ይካየድ እዩ። እንኳን ንዓና ንህዝቢ ዓለም ዘቆጥዕ፣ ንሕና ኣብኡ ከይዱ ሓደ ካህን ወይ እንዳ ኣብረሮም ዝበሃል ጸበል ወይ እንዳ ኣብረሮም ዝበሃል መዓልታዊ ወርሒ ዓመታዊ ዝክር ዝግበረሉ ነገር የብልና። ንሕና ንፈልጦ ጉዳይ የብልና። ኣሕዋት፣ እዞም መራሕቲ ሃይማኖት ኣቦታትና ብምልኦም ዝብልዎ ዘለዉ ነገር፣ እዚ ነገር እዚ ሲ ምሳና ዝቃረን እዩ። ምስቲ ማሕበረሰብ፣ ናይቲ ማሕበረሰብ ስም ንምጥፋእ ተኾይኑ እምበር፣ ምሳና ዘይመሳሰል ብጣዕሚ ተቓራኒ ዝኾነ ጉዳይ እዩ እዮም ዝብሉና ዘለዉ ኣሕዋት። እስኪ ኣቦና ኸኣ እስኪ ኸይዶም ባሪኾም ኣለዉ። እዚ ቃላይ ናይ ኣብረሮም ተባሂሉ ዝጽዋዕ ቃላይ ማለት እዩ። እስኪ ንረኣዮ። ኣብረሮም ዝበሃል ሰይጣን ኣሎ። ከመይ ዝበለ ጽንዓት ሓይሊ ዘለዎ ኮ እዩ። ኣብቲ ዝሪኡ ብመስቀል ዝተባረኸ፣ ኣብቲ ዝሪኡ ምስ ብዙሓት ኣቦታትና ዘለዎ ስፍራስ ኣሎ ዶ የለን ክንሪኦ ኢና ሎሚ። ምክንያቱ ሰይጣን ብነገርና ኣብ ኩሉ እዩ ዘሎ። መጽሓፍ ቅዱስ ክንሪኦ ኢና። ሰይጣን ዘይብሉ መንፈስ ስለ ዝኾነ ኣብ ሙሉእ ዓለም ኣሎ እዩ። ድሓር ብሰፊሑ ትምህርቲ ክንሪኦ ኢና። ስለዚ ሰይጣን ኣብቲ ኣሎ፣ ኣብቲ ኣሎ ንብሎ ነገር ኣይኮነ፣ ኣብ ኩሉ ኣሎ እዩ። ኮይኑ ግን ኣብ ሓደ ሓደ ቦታ ድማ ግንን ኢሉ ከምዚዩ ሰባት ብዘይምፍላጦም ዋላ ኣሚኖምሉ እውን ካብ እግዚኣብሔር ወፂኦም ኣሚኖምሉ ዘኽብርዎ ሰባት ኣብ ካሊእ ዝተፈላለየ ቦታ ኣሎ። ትግራይ እኳ እንተወሲድናዮስ ኣብ መሬት ትግራይ ካብ ጫፍ ሕሞራ ወፂና ዋላ ፀገዴ ሓዊስ ናትና መሬት ዝኾነ ሓዊስና ዋላ ክሳብ ኣላማጣ ዘሎ ትግራይ ምድሪ ትግራይ እንተንድህስሶስ ኣብ ኩሉ ቦታ ከምዚ ዓይነት ዝበለ ልምዳዊ ዝኾነ ነገራት ኣለውና እዮም። እዞም ልምዳዊ ዝኾኑ ነገራት እዚኦም ከዓ ክነጥፍኦም ንኽእል ነቲ ህዝብና እቲ ሓቀኛ ወንጌል እቲ ፀረ ሰይጣን ዝኾነ መስቀል ሒዝና እቲ ፀረ ሰይጣን ወይ ከዓ ንሰይጣን ስም ዝኾነ ንዓና ንኣመንቲ ከዓ ደሞ ህይወት ዝኾነ ወንጌለ መንግስተ ሰማያት እናሰበኽና ነዚኦም ከምዚኦም ዝበሉ ልምድታት ክነጥፍኦም ግዴታ እዩ። ስለዚ ሎማዓንቲ ናብኣ ክንርኢና ሕዚ ነዚ ብርኽርኽ ኣቢልና እስኪ እቲ ማይ እውን ርኢና ወፂና ከፍ ኢልና ግን ንምዃኑ መንፈስ ርኩስ ማለት እንታይ ማለት እዩ? መንፈስ ቅዱስ ከ እንታይ ማለት እዩ? ወይ ከዓ ድማ ቅዱስ መንፈስ እንታይ እዩ? ርኩስ መንፈስ ከ እንታይ እዩ? ካብ ትማሊ ክሳብ ሎሚ ዘሎ ክንድህስሶ ኢና። ስለዚ ምስ ቅዱሳን መናፍስት ከመይ ኢልና ክንሳተፍ ክንወሃድ ኣለና? ምስቶም ርኩሳት መናፍስት ከ ከምቲ ዓይነት ከመይ ክንርሕቆም ኣለና? እንተዘይርሕቕናዮም ከ እንታይ ከጋጥመና ይኽእል ዝብል ሰፊሕ ክርኤና እሞ፣ ሕዚ እምበኣር ሎማዓንቲ ስፍሕ ዝበለ ትምህርቲ ክንወሉ ኢና። ብሎማዓንቲ ጥራይ ኣይውሰንን፣ ብዙሕ ትምህርቲ ክንወሃብ ክንወሉ ኢና። ንሙሉእ ዓለም ክነጋውሖ ኢና። ስለዚ ተኸተሉና፣ ናብታ ሩባ ክንኣቱ ኢና፣ ነታ ማይ እውን ክንነኽኣ ኢና። ስለዚ እዚኡ ማይ ሓርገጽ ዝበሃል ቦታ ኢና ዝኒና። ያው ኣነስ ከምዚ ባሕሪ ገለመለ ገለ ዘለዎ ይመሲሉ ነይሩ። ሕጂ ክሪኦ ከለኹ ግን እቶም ኣቦታት እውን ከም ዘርእዩና ተራ ማይ ሩባ ምንም ዘይብሉ ቦታ ምዃኑ ተገንዘቡና እሞ ተኸተሉና ኢኹም፣ ሰዓቡና ኢኹም። እግዚኣብሔር ይባርኩም። እንታይ ኣሎ ዘይገበርካለይ? እንታይ ከሎ ዘይሰራሕካለይ? ጸጋኻ መሊኡ ኩሉ፣ የዋህ ልበይ የማን ስኢኑ። እወ፣ ክቡራት ተኸታተልተይ፣ እሞ ከምቲ ዝተዓዘብኩሞ ማለት እዩ፣ እቶም መራሕቲ ሃይማኖት ብዝበልዎ መሰረት፣ ኣብረሮም ዝበሃል ባእድ ኣምልኾ ዝበሃል ኣብ ትግራይና ፍጹም የለን። መሰረት ዘይብሉ፣ ነቲ ማሕበረሰብ ንምጽላም ወይ ከዓ ኮነ ኢልኻ ካሊእ ዓይነት ኣጀንዳ ንምፍጣር ደኣ እምበር፣ ምሳና ምንም ዓይነት ኣብዚ ማሕበረሰብና ውሽጢ ምንም ዓይነት ናይ ባእድ ኣምልኾ ከም ዘየሎ እዮም ተናጊሮም ዘለዉ። በቲ ዝበሉና መሰረት እውን ኩሉ እቲ ቃላይ እቲ ናይ ኣብረሮም ተባሂሉ ዝፍለጥ ዝነበረ ተባሪኹ ኣለዉ። ካብ ድሕሪ ሕዚ ኣብረሮም ካልእ ማለት ዝበሃል ነገር የለን ኢሎምና ኣለዉ። እንተኾነ ግን ሓንቲ ቃል ኣላ። ልምድን ባእድ ኣምልኾን ፈላሊና እንተንፈልጦም፣ ንሳቶም ፈላሊና ንህዝቢ ተነጋውሕ እዮም ዝብሉና ዘለዉ። ምናልባት እቲ ኣብረሮም ዝበሃል ብልምዲ መልክዕ ኣብ ዝተወሰነ ሰብ፣ ኣብ ዝተወሰነ ማሕበረሰብ ክህሉ ይኽእል እዩ። እቲ ባእድ ኣምልኾ ዝበሃል ግን ንፈጣሪኻ ረሲዕኻ ኣብ ቶታሊ ኣብ ሰይጣን ምምላኽ ስለ ዝኾነ፣ ከምኡ ዝበሃል ዓይነት ነገር ግን ፍጹም ኣብ ትግራይ የለን እዮም ዝብሉና ዘለዉ። እሞ ሎማዓንቲ ዝነበረና ምድላው በዚ ዛዚምና ኣለና። እቲ ጉዳይ ኣብረሮም ገለመለ እናተባሃለ ዝቐነየ ሓሶት ምዃኑ በዚ ኣዕሪኹም ክተረጋግጹ ኢለ እየ ክቡራት ኣሕዋተይ። ያው ኩላትና ከም ዝሰማዕናዮ እቲ ነገር መሰረት ዘይብሉን ካብ ሓቂ ዝረሓቐን ከም ዝኾነ እዩ። ሎማዓንቲ ዝነበረኒ ምድላው በዚ ዛዚመ ኣለኹ። እዚ ምድላው ተተመችኩም ድማ ሳብስክራይብ እና ላይክ ምግባር ከይትርስዑ። ሰላም።